دايربا تنفدي إنك السيمودا تنفدي ما بينا ينبلي تنفدي أبي عمي لي تنفدي سيتنا يسيحوا لي سرعة لو تخجوري يوم زوج قمة سلازلة أو خلتنا طورنا تخفت يحد بحد حزي جمرة اللي يكون عندي حزي أبي أحمد ميزاني زلزل نمن يوم كتشت قدمي زلزل يكون عندي وين حوحات نقدم نيترالايز خجبراك خل اللو نيتراخ وجنت خوين وين نيترا نحوحات باي باس جيرو وين ودور هذا سيكون حدا بابيت بمصابيلو تدي فوقن أي حوحات جوري أزول مثلا نحوحات كايدا من بيتس جرا خمسة يشيل نجاريد مثلا سو من يواز أني أبسلت أنت قصة أنت خوين أنا أبي باريون كتخونيا أبسلت أنت قصة أنت خوين أنا باريون كتخونيا سلزي من نيوز حشة ميزان إياك توصل أبي كأمنا سلزي كألي أحزن أفتي زي طفاء ويدما زفلاء شعبية تخيد زل سلزي أبي يدر ويك تقم تناي تقرأي حايلين دحرا وقولنا خسال الفخوينو نإرتراخ وقبي مسي خوينو ندحر ناي تقرأي حايلي رزيست غيرنا بشعبية زخيد خوينو تاناي شعبية كحدراي ويكسنا حاي بوسبون تخقباي أب تقرأي زل حايلين ننوع نس بموداء يخون وعلون إيداتيو بمدفع نيوترالايز خقوري زل منتي زلني زين تقرأي طفاءاتي بطعم حادقين زل منتي زلني إنتوالين إرتراون تخكلي مثلاً قدعات اللو نيست أفريقاون كم تزبالكايو ناي جيوبوليتيكا انترستر ناقيح بحري انترستر معراباويان اللو مسابيهم زلو معراباويان إساياس مسراشا يزلو مسجفلاقيت سلزي زي ناي جيوبوليتيكا مسحابن ناي انترست كلاشن كمسكالو ملو معراباويان نتقرايك تسعر دبر برهان بس حكتم لس كم زقوروا خلو تن إثيوبيا ملو بملو أبلعلي تقراين إيرتران أنلش بمقبار إتي كملس خوينو ويدما كملسهم بزخافة درجة أب إست أفريقيا حدا جاز فتر زلمة إساياس كالقصلو زخون عدل اللي حزت التكنولوجيا تغيري سبا يكون أو سواز تفبركة 300 شح سراوت منهم ترقم يولد نزي 300 درون ما وافريقيا خاطر تفبركة 300 شح سراوت منهم ترقم يولد نزي 300 درون ما وافريقيا خاطر سلازي زي بمقوار كحدا جاز فتر زلمة إساياس كالقصلو زخون عدل اللي حزت التكنولوجيا تغيري سبا يكون أو سواز تفبركة 300 شح سراوت منهم ترقم يولد نزي 300 درون ما وافريقيا خاطر سلام تخاتلتي سول ميديا بزلهم وسلامكم يبزح عندك اسكنتس ايرتراونت فور من تاينرسعتهم سبسكرايب يغوركم سبسكرايب تغبركم خاب لايك جمهور እንዳተላበኹ نلومي ازي اقداس وانا وزعبا مدبحنا مصينا لنا مكتتالكم عدم ايثيو فورم يايش تزعبي ميديا بإثيوبيا وخينو لو ما انت تزرغحو لك خمزه ودرايا زبلا زلو بودرون ማለት ኤርትራ ድሮን የብላ ዝቦለው ኩመናል انه ميدا انه فرس طرحنا نملحنا انه ميدا انه فرس نسراوت ኤርትራ 300 شح سراوت ኤርትራ بودرون غيرنا هنبلينا نحنا ماي عامي غنادينا خنصبيكم تمالت مالكو 40 كلتن ميسايلات ناب ኤርትራ توكيسكم يخم كندي ناب ኤርትራ اتي ندحر دايلنا خلت طرحات استسترف خبيالو ندحر دايلكم نتوم حالفتهم نخم بعد جيتاچو ردا حتتو نخم بعد جيتاچو ردا تأزاز ذهبو ميسايلات ناب ኤርትራ نغتكوس ناب باصع نام معدن ورق بشا ناب اسمرا نام معداغا ناب نفاسيت كالوت حرجيغو زامسلو تكالات ناي ماي نفحي ازيتات نير مالتي حجي يايش انتاي زبلن بس كان اسمعي መነቃቀፍ አድጎ አሁን ወደ መተናነቅ ደረጃ ላይ ሊደርስ የተቃረበ ይመስላል። እንዳሞኖ ሁለቱ ሰዎች ያጫርሳሉ ወይም ይጫረሳሉ ያስተናንቃሉ እንጂ እንኳን እነሱ ከወገናቸው አንድ እንኳን እንደማይነካ የታወቀ ነው። ኢሳያስ አፈወርቂ የልወረር ነው ሙዚቃውን ጮክ አድርገውታል። ልክ እንደ ታንዛኒያው ኒሬሬ ወይም እንደ ኢትዮጵያዊ መንግስቱ አገራቸውን ከወራሪው ኢትዮጵያዊ አብይ አህመድ ለመከላከል ብለው ከተዋጉ የሚኖረው ውጤት ምን ይሆናል የሚለው በርግጥም አስጨናቂ ነው። ለመውረር የተዘጋጀው የኦህዴድ ብልጽግና ልክ እንደ ዚያድ ባሬና ኢዲ አሚን ዳዳ ኤርትራን አናንቆና አሳንሶ የሚመለከታት እንደሆነ የሚወጡ ማስረጃዎች ያሳያሉ። ያረጁ ሰዎች የሚመሩት የሽምቅ ውጊያ ብቻ የሚያውቅ ጦር ያላቸው አሮጌ ታንክ እንጂ የረባም ትጥቅ የሌላቸው እሱንም በድሮን በግማሽ ቀን የምናጠፋው ኤርትራ በዓለም የተገለለች ዲፕሎማሲያዊም ድጋፍ የማታገኝ ወዘተ የሚለውን ተራ ትንታኔ ከአልጋቸው በተነሱ ቁጥር የሚያመነዥኩት ነው። ቢያንስ እነ ግብፅ እነ ሳውዲ
ያረጁ ሰዎች የሚመሩት የሽምቅ ውጊያ ብቻ የሚያውቅ ጦር ያላቸው አሮጌ ታንክ እንጂ የረባም ትጥቅ የሌላቸው እሱንም በድሮን በግማሽ ቀን የምናጠፋው ኤርትራ በዓለም የተገለለች ዲፕሎማሲያዊም ድጋፍ የማታገኝ ወዘተ የሚለውን ተራ ትንታኔ ከአልጋቸው በተነሱ ቁጥር የሚያመነዥኩት ነው። ቢያንስ እነ እዚ ልቕማፅ መታለሊ ትሪእዎ ዘለኹም ያየሽ ይበሃል ቀንዲ የማና ኢድ ናይ ጻድቃን ኮይኑ ኣብ ኤርትራ ዝኣረጉ መራሕቲ እዮም ዘለዉ ከምኡ ከዓ ተንታንክታት ዝኣረገን በቃ ብድሮን ጌርካ ክትውደእ እንትኽእል ኢኻ እሱ ስለ ዝኾነ ከዓ ኣብይ ኣሕመድ ኩሉ ግዜ ከምኡ እዩ ዝብል እቲ ናቱ ሕልምታት ያየሽ ማለት ልክዕ ብከም በዓል ጻድቃን ዝኣመሰሉ ብዓሰብ ኩናት ኣብ ዝገብሩሉ ዝነበሩ እዋን ዓሰብ ንክትተሓዝ ዓብ ተራ ወይ ከዓ ብማስ ሚድያ ድፃወት ዝነበረ ሰብ ኮይኑ ሕጂ ከዓ ሓፈረኸ ሓነኸ ድሮን ተጠቂሞም ንኤርትራ ክወርዋ ድሮን ተጠቂሞም ንኤርትራ ክሕዝዋ ገለ ዝበሃል እዚ ነገራት እዚ ንዓና ሓድሽ ነገር ኣይኮነን። እዚ ሓፂነ መፂን ገለ ኣብ ኤርትራውያን በፂሕካ ትርጉም የብሉን። እዚ ሓፂነ መፂን ኣብ ኤርትራውያን በፂሕካ ትርጉም የብሉን። ድሮን የብላን ዝበለኩም ኤርትራ ከመን እዩ ከምቲ ኣወል ስዒድ ዝበሎ ማለት እዩ። ስለዚ ድሮን ጥራሕ ሒዝካ ክትስዕር እውን ኣይትኽእልኒ ኢኻ። ድሮን ብዝህረም ኣብ ኤርትራ የለን፣ ብድሮን ዝህረም ኣብ ኤርትራ የለን። ኣብ ኢትዮጵያ እውን እንተኾነ ብድሮን ዝህረም የለን። እንታይ ከም ትጥቀሙሉ ነርኩም ብጣዕሚ ኣዝዩ ደስካሕክሕ ዒራ ደይክፈሎ ዒራ ናይ ልቃሕ ገንዘብ ስለ ዝኾነ ኣብ ልዕሊ ህዝቢ ትግራይን ኣብ ልዕሊ ህዝቢ ኣምሓራን ጨፍጫፍ ተውርድዎ ዘለኹም ዋጋ ሓንቲ ድሮን ተተኳሲ ዳርጋ ባጀት ናይ ክልተ ክልላት ክኸውን ይኽእል። ተተኳሲ ናይ ድሮን ብጣዕሚ ኣዝዩ ክቡር እዩ። ካብታ ድሮን ንላዕሊ 20-30 እንድሕር ዳ ተኪስካ ናይታ ድሮን ዋጋ እዩ። እዚ ከዓ ብኢማራት ዓረብ ስለ ዝኽፈለኩም ከም በዓል ጻድቃን ከም በዓል ያየሽ ግን ከምዚ ክሰምዖ ፀናሕኩም ደቂ ኤረይ እዚ ንዓና ሓድሽ ነገር ኣይኮነን፣ ብዙሕ ዝገርመና ኣይኮነን። ከምኡ ከዓ እቲ ወዲ ራያ እውን ዝተዛረቦ ብጣዕሚ ምለስ ከም ዝገበርዋ ኩሉ ተን ኢትዮጵያ ሙሉእ ብሙሉእ ኣብ ልዕሊ ትግራይን ኤርትራን አንልሽ ብምግባር እቲ ከም መለውን ኢደትዩ ብምጥፋእ ኒውትራላይዝ ክገብሮ እዩ ዝብል እምነት እዩ ዘለኒ። እዚ ንትግራይ ጥፍኣት እዩ ብጣዕሚ ሓደገኛ እዩ ዝብል እምነት እዩ ዘለኒ። ኢቨንቹዋሊ ንኤርትራ እውን ትኽክል ይመስለኒ ጉድኣት ኣለዎ። ንኢስት ኣፍሪካ እውን ከምቲ ዝበልካዮ ናይ ጂኦፖለቲካ ኢንተረስት ናይ ቀይሕ ባሕሪ ኢንተረስት ኣሎ። ምዕራባውያን ኣለዉ ምስ ኣብዮም ዘለዉ ምዕራባውያን ኢሳያስ ምስ ራሻ እዩ ዘሎ ምስ ጨፍላቂት። ስለዚ እዚ ናይ ጂኦፖለቲካ ምሰሓብን ናይ ኢንተረስት ክላሽን ክመፅእ ከሎ ሙሉእ ምዕራባውያን ንትግራይ ክትሰዓር ደብረ ብርሃን በፂሓ ክትምለስ ከም ዝገበርዋ ኩሉ ተን ኢትዮጵያ ሙሉእ ብሙሉእ ኣብ ልዕሊ ትግራይን ኤርትራን አንልሽ ብምግባር እቲ ከም መለስ ኮይኑ ወይ ድማ ካብ መለሱ ብዝኸፍአ ደረጃ ኣብ ኢስት ኣፍሪካ ሓደጋ ዝፈጥር ዘሎ ኢሳያስ ከልግስሉ ዝኽእል ዕድል ኣሎ። ሕዚ እቲ ቴክኖሎጂ ተቐይር እዩ፣ ሰብ ኣይኮነን። ኣብ ሳዋ ዝተፈብረከ 300,000 ሰራዊት ምንም ትርጉም የብሉን። እዚ ደንቆሮ ዲኻ ከማኻ ደንቆሮ ሰብ ኣብ ዓለም የለን። ህዝቢ ትግራይ ትዕወት እንዳበልካ ኣጥፊእኻ ሕጂ ከዓ ዋና ኣፈኛ ናይ ብልፅግና ኮይንካ ከም በዓል ስዩም ተሸመ ለይትን መዓልትን ክትዛረብ ትውዕል ዘለኻ ኢኻ። ስዩም ተሸመ እንተኾነ ባቃ ድሮን ኢኹም ትብሉ፣ ባቃ ከም ድሮን ኢኹም ትብሉ። መቸም ታሪክ ምውካስ ከድልየኩም ይምልስ ኢልኩም እንድሕር ዳሪኹም ከኣል እዩ ክውፃእ ግና ክንደየናይ ኤርትራ ዕጠቃ ይበለትን ቀደሙ ዕጡቕ ህዝቢ ስለትውንን ዶክትሪን ሻዕብያ ካብ ዘይምፍላጥ ዝነቅል ጉጉይ ግምት ግና ኣይሰኣንን እሞ ሰውራ ዘዕወተ ዶክትሪን ኣርሓ ውድበይ ከምብበሎም ኣታ ኩናት ኣለዎባ ኣብይ ድሮን ኣለዎባ ኢማራት ዕጢቓ ቶባ ትብል ዘለኻ ኣስተውዕል። ነቲ ሶቪየት ሕብረት ንልዕሊ 450,000 ሰራዊት ደርግ ዘዕጠቐቶ ኣፅዋር ዝመንጠልናሉ ዶክትሪን እዚ ይመስል 50 ሚእታዊት ሰብን ሞራልን 20 ሚእታዊት ጸላኢኻ ምፍላጥ 20 ሚእታዊት ምስጢር ምዕቃብ 10 ሚእታዊት ኣፅዋር ዝብል እዩ። ዝርዝሩ ንርአ ወድሓ ቦይ 50 ሚእታዊት ሰብን ሞራልን ይንዝብል ንወዲ በሻሻ የብሉን። ምክንያቱ ፍርቂ ኢትዮጵያ ኣምሓራን ትግራይን እዩ፣ ንሱ ድማ ምሱ የለን። እንተ ኤርትራ ግና ብክልል ይኹን ብብሔር ዘይተመቃቀለ ህዝቢ ሰሪሓት ትርከብ። እቲ 20 ሚእታዊት ድማ ጸላኢኻ ውሽጡን ደጊኡን ፈትፊትካ ምፍላጥ ዝብል እዩ። ወዲ በሻሻ ሕጂ ዝተመስሐውን ዘጽንዕ ማሕውራት ጸጥታና ስርሑ ተጠናቂቑ ይርከብ። 20 ሚእታዊት ካውንተር ኢንተሊጀንስ እዩ። ጸላኢ ብዛዕባኻ ከም ዘይፈልጥ ምግባር እዚ እቲ ምስጢር ዓወት ሻዕብያ ዝኾነ ምዕቃብ ምስጢር ማለት እዩ። ወዲ በሻሻ ግና ትማል ብዕፁ ገዛ ዝገበረ ኣኼባ ንግሆ ዓድሃሎ ትርከብ ወዲ ሓቦይ ድምርካ ተስዓዶ ኮይኑ
اتا 10 مئታዊ ጥራይ ያበል አጽዋር ተጠቃልል ንሳ ድማ ሳላ ስርዓታት ኢትዮጵያን ካልሽ ጠራናን ዝተሃገረን ዘይንገርን ደማሂርካ ሓሙሽተ መንግስታት ከዕጥቕ ዝኽእል አጽዋር ንውንን ወድሓው ቦይ ስለዚ ነዝን ወድ ኸምዝን ኣብ ግምት ከኣቲኻ ኩናት የለን ኢልካዕጾ መናውራ ቋንቋን ዓይነትን እናቀያየረ ሁሉ ኩናት ግና የለን ዝብል ጽንጽንታ ሰሚዕ ኣለኹ አስተውዕል ድማ ኤርትራው ዜጋ ድሮን ኣለዎም ንዝበለካ ሻዕብያ ድሮን የብሉን ዝበለካ ኸመን ይወሎም ጥልዕ ኢልካ ድሮን የብሎም ዝተባሃልኩም ከመን እዚኣ መልስ እዚኣ ኣቐዲማ ንስዩም ተሸመ መልስ ተዋሂባት እያ ግን ትሰምዑ ኮንኩም ኩላትኩም ገላማትን ጸማማትን ስለዝኾንኩም ከም በዓል ያየሽ ከዓ እቲ ዝበዝሐ ቻነል ወይ ከዓ እቲ ዝበዝሐ ኣብ ኢትዮጵያ ዘሎ ቻነላት دارقال معلتاو درون كبل زوعل مدباتو لو مقا يايش كي حفره ابيتي فورم متي باقا بدرون كم تامانيلا سنا قد محجز بولو مالتي درونات ناي ايثيوبيا ابسمرا يزمبيالو خبل لحد غزي امانيلا سنا فيديو سريح نيرو اول سعيد كا امصي ونيرو مالتي ግን እዚአቶም ገላማ ስለዝኾኑ ክንደና አይቲ ታሪክ ከይፈልጥዎ ብዙኾነ 98 ናይ ፈለማ ምሩኽ ወይ أم مجمار كينات سنة شنش عتميتن 98 ناي فلما مروخ ويانا أزاز حيل أير مخانو تفلتلو كنتي حيل أير إسرائيل أب شنش عتميتن سان شو عتنا بالعل نفرتو قبت سزفت سما هندبتا ومتكعتي مرحت ويانا دما نفرت كينات إيرترا خي تبقسان كلوا هم قبلون وهذا بل استراتيجي الله علوم يم تبقسهم نزغ فتسمولهم دما نتنا يشحد دولارات عسبة مباتعهم أزاز حيل أير جيرم الشيمو بزابه بيتروس يم حلافنا تاسكيممو أبز قدمي ملو ناتنت إيرترا شعبيا نفاريتو حمشيشوم نعو ماريخوم حكيموم معيدوم ناتا زلقوا وبزابه أفتنا يفلما طلوه خم عملوا بنا إيرترا ترى نفرت توقعوا نفاريتو خد حمشيشن كلا نسود ما سالساي جزي خيم مارخ مانتي شعبيا خم وانش عالم حلالهم وسلم اوكي تجيجننت كنزا اخركم مالتي خيتو قدو نسخاتكم ولا حدا برا ود برا قدام حدر ود قدام حدر أمسيهم نتوم ورقي لول زخون إيرتراويان حواتنا خيتلكم ودا أمبر حنتم عالت بأخاتكم حتينا متين عنا ولا حدش نقرأ يكونن دنا بار حلفنا بميسايلات بروكيتات إذن حتينا متين توح واحد قالن عنا إيرتراويان ولا حدا تسقم جبها نقرات يقولون مالتي ولا حدا جي كمزي إيرتراويان كروعديوم إيرتراويان كسمبوديوم قال بتشم دحان بهوميتات كنمك حين دلندينا بهوميتات قال مالت بغا يكونن ግን ጽቡቅ የርናይና ነው ኹድድ ኣብ ኮሚታት ጽቡቅ የርናይና ኮነ ኹድድ ማለት እንሆ ሜዳ ነው ፈረስ ማለት ድሮን አለና ገለና ቦልኩም ዒብ ትብሉለሁም ዒግ ብሂወታ ሄሊኮፕተር ኣብ ዓለም ዝማረኸኮ ህዝቢ ኤርትራ እኮ ብሂወታ እስከ ያለ አወል ንገሮም ጽቡቅ የሮም ማለት ትግር ዝሓገ የሉ ኩናት ኣዛዝ ሓይለ ኣየሮም ብምምራኺና ባሪኽናዮ من ماريخون تلك دما جنتراي من ما يقبر نيوز بلو زنبور وارسا يبادا هري كزاربونا عندهم دليم نسكرنا بكالاي مستنكر اب كباب دم بقر الله سبزو على خينات اب تاريخ وقات علم تمزجيبو زي فلت MI 35 زعينة هايليكوبتر بهيتا بهزباو سراوي التماريخا ويا بايلت هوريدوا مسفرتته شرشر النابلت يابركم في الجمز بلد مأمانو سينوم قريبو من ترايوا حنت زي كونت شعبيان سنعان من نابرت مخانم كي ترف نقلتا عبراتا على اليوم لحاحيمهم حيزهم معرب بدحريو بقى جيرهم من تاي جيرهم اي تنقر سلسة أي نجرم يس واه أب عالم به وتا هيليكوبتر زمارخه حزب إيرترا شعبي أي سلازي ازي سويلكم برع تبلو لهم درون ود درون قال تبلو لهم تاريخ قنات إلا تبقرنا كنا نازوكم مالتي به وتا زمارخه هيليكوبتر أب عالم أمطولي اندحر داينا يلا شعبي أجن به وتا دي أتري واد لهم ماريخ واب علي ايش اوكي نقي نقصد يايش بتناي حابوها صادقان كا فيك نبللكا بمريحنا الجنرال صادقان ابكينات اجر مخل كباب صورونا بما عين حليفهم دقم حرق تحسو سنبت على 14 ورح 3 ناي 9 وقحتا بجمروا وخينات اوشت 5 ساعات 75 تانكتات قليين كقاصلان كلوا مبزحتن بتعياتن بإيرترا وسراويت تماريخن ازو قطري كم ناي قبره
75 ናብ ውሽጢ ሓደ ሰዓት ስለዚ ምፍካር ጽቡቕ ኣይኮነን غيد ድሕርቲ ኣብ ግንባር ምዕራብ ኣብ ዓዲ በጊዑ ኣብ እግሪ መኽል ኣብ ከባቢ ዓሊቴና ዝፈተንዎ ድፋዓትና ፍንጢስካ ኣስመራ ናይ ምእታው ሕልሞም ምፍሻሉ ኣብቲ ዘይተርፍ ማኣዲ ዘተ መዋገይ ክትኮኖም ወደብ ዓሰብ ንምሓዝ ዘካየድዎ ውግእ እቲ ደስ ደምም ምዕራፍ ድሕሪ ስምምዕ ተኩስ ደው ምባል ሬሳታትኩም ኣልዕሉ ምስ ተባህሉ እታ ሽዑ ዋሃቢት ቃል ስርዓት ወያነ ዝነበረት ወይዘሮ ሰሎሜ ታደሰ ዝበለቶ ኣብ ታሪክ ውግኣት ዓለም ተሰሚዑ ዘይፈልጥ ዘስካሕካሕ መስተንክር ዘረባይ ሬሳና ምዃኑ ብምንታይ ፈሊጥኩም ብሽቱ ኢትዮጵያዊ ዝሽትት ሬሳ ኣሎ ድዩ ምስ በለት ቀፂላ እንተደሊኹም ፍፍርቄና መቆሉና እሞ በብፅሒትና ክንቀብር ሬሳ መቆሉና ናይ ጠቢብ ሰሎሞን ግንንቲ ነገረት ክዕልለኩም ክልተ ዴታት ብሓደ ቆልዓ ወደይ ይባ ብዝብል ሙጉት ይልዕላ እሞ ንዳንነት ናብ ጠቢብ ሰሎሞን ይኸይዳ ጥርዓነን ብህድኣት ድሕሪ ምስማዕ سيف كمصولي إززمو ففركين كمقلن مخاني نجرن أتحنتي حريت بل أتحنتجن تابي مو أنتي كونكي مسبلا كي قد أني تبلمو ولا دا مخانو نجراي بال أدي أبلع ولا دا فتسمر هراي اللواي بلتي مورال نايزا أبنت أم بيتي سلومي دما ريسا مقولنا إلى خي حفرت نحنا ولا زيناتنا بزي عصاي مسعصاي مقبرنا يو سبس لزغونة راي برشع يا مرة هاي نجارات معلتو خاكليو والكمال إساس كم تريو ذلهم لو مصلحيو ذلهم بزخونة مزت أساسيرو خاب إيرترا زرخبنا يو حبريتا درونات تاب إيرترا بفلاي دما بسمايات كبابي أسمرا ناب إثيوبيا بزداو جنبارات بقصالي كم دلله يعني عندنا كم دلوا من شتات حبيرو مالو إذن هيدرون سلاو صراحات كامنوح وان إذا حقوان تخونه بفلا أبزي قربا معلتات أبزي إذا حلف صومون كلتا صومون جن فولي تعقيه كم ذلوا بقت علي إذن بيا كم ذلوا بزي تخونه تقاوم إذن بيا كم ذلوا يتحبري تازرد أتشغط لما معري مالتي سلازي نحاسوت ديفاين قبران تتباهلكم سئلنا يزم متقع خاليب انا دما بولكي اذن بزن كلتا شافنا افوز وصا عفرا دم سغاب زقيرا اي غدفوني مالتي نملسنا ب سنچننا تنال كوداج ሀገር አሉ እንዴ የራሳችንን እኮ ነው ሻዕቢያ የዘረፈው ከዛው አምጥቶ ሊሆን ይችላል ይገምታሉ ዝም ይገምቴን መረጃ የለኝም ግምቴን ነው የምናገረው ሻዕቢያ ያንን እኮ በብድር ሂሳብ ይመዘግብ ይሆናል እኮ እና አልተከፈለኝም ብሎ የኢትዮጵያ አየር መንገድ ንብረትን የሚወረሰው ዘርፎ አልሰጥም ያለው አይችልቶን ይችላል ግምቴን እንደው ግምቴ ነው እናንተ ሙሉበት ነው የምናገረው አሁንም ግምቴ ልናገር እነዛ የአዘርባይጃን መርከቦች ስዩሜ ምን ነው ቀባጠርክ ትንሽ እንዳልባል እንዴ አሰባ አቶ ተመስገናቸው አምሬ ውስጥ ያሉት ስዩሜ ተው እንጂ ምን ነው ቀባጠርክ እኔ ያልኩት ሌላ ለስማማይ እኮ ሌላ ነው ዝም ብሎ በቀደ መጣል ተናገራለህ ኧረ ተው እንደዛ ብሎ ካለሁኝ ጥሩ ነው እልና ወሬው ልቀጥል ግምት ነገሮችን ነው ማያይዘው እሳቸው እዛ አዘርባይጃን ሄዱት ታስበው አይጦር መሳሪያ ለመግዛት ይመስለኛል ሻዕቢያ የደህንነት መረጃ አቅም እንኳን ባይኖራት ግብጾቹ የመረጃ የደረሳቸው ይመስለኛል መርከቦቹን አግታ እያለ ያለው አሁን እየሰማሁት ያለው ነገር ምንድነው ሻዕቢያ መርከቦቹን አግቶ እላዩ ላይ ጭነቱን አራግፌ መርከቦቹና ሰዎቹን ለቃለው ነው እያለ ያለው አሉ ቀሰላ እንትን አለች አለ ሰው ማለቴ ሻዕቢያ ቆይ ምንድነው ነገሩ መርከቦቹ ወደ ነው የሚሄዱት ወደ አቡዳቢ አላላችሁንም ብላችሁ መርከቦቹ ከየት ተነሱ ከአዘርባይጃን ተነስተው ወደ አቡዳቢ የሚሄዱ መርከቦችን የኤርትራ መንግስት አግቶ አስቀርቶ ጭነታቸውን አራግፌ ሰዎቹን መልሳለሁ ብሎ ካለ ውሸት ዜና አይዋጥልኝም ወፍያ አይነፋም አልዋጣልኝ
ብለው ኦኬ ክቡራት ተኸታተልቲ ሶል ሚድያ ኢትዮ ፎርም ያየሽ ማለት እዩ ወላ ሓደ ትብሎ ደለኻ ንዓና ድሮን ወዲ ድሮን ኢልካ ወላ ሓደ ድሮን ኣጥሪሓ ክትኮን ትተርፍ ዳምር ካልእ ተምፆ ነገር የለን ኣብ ሓደ ኣጋጣሚ ግን መሓር ዝተዛረባ ዘረባ ነይራ ንኩላትና ኤርትራውያን ከዓ ስለትውክል ፅቡቅ ጌርካ ከዓ ትግርኛ ስለትሰምዕ ደይትሰምዕ ትኾንካ እውን ጻድቃን ክትርጉመልካ ክእል እዩ ጻድቃን እውን ክትርጉመልካ ክእል እዩ እሞ በዚኣ ክንገድፈካ ሰሰናይ ወድሓንኩም ተወዲ ራያ ቀሲሉ ከረዳእና እዩ እቲ ናይ ሓሶት ጠርዚ ማለት እዩ ማሕረሻ ጓሲ ኣብ ጓል ኣንስተይቲ ማህፀን እትዮም ኢልካ እዚ ሕጂ እንታይ መሲልካ ዘርእየካ እቲ ፕሮፓጋንዳ ከይኮነ ማዕረ ክንደይ ፅልኢ ኣባኻ ከም ዝሓደሩ እዩ ዘርእየካ ሕጂ እንታይ ኢሎም ንሕና ዝረኣናዮ ብዓይንና ኣሎ ዓለም ዝረኣየቶ ኣሎ ዓለም ዝመዝገበቶ ግፍዕታት ርኢና ኢና ተረዲኻኒ መንእሰያት ኣብ ጎቦታት ኮይኖም ክርሽኖም ከሎ ርኢና ኢና ብናይ ኢትዮጵያ ምክልኻል ዝተማረኸ TDF ተረዲኻና ደቂሶም ከም በጊዕ ክሓርድዎ ከሎ ስቲልና እውን ኣብ ቪድዮ ስኑድ ኣሎ ዝረኣና ኢና ተጋሩ ካብ ማእኸል ኢትዮጵያ ተኣሲሮም ናብ ዓዶም ክምለሱ ከለዉ ኣብ ዓዲ ምሓራ ተረዲኻኒ ሓዊ ቃፂሎም እሳት ጨምርበት እናብሉ ተረዲኻኒ ምስ ህይወቶም ከሎ ከንድድዎም ርኢና ኢና ትዝክር ተኾንካ ሳሚ ኣብቲ ርሱን እዋን ነሙናኒዛ ኣምፂኦማ ሻዕብያ ከምዚ ገይሮማ ኢሎም እዚ ኩሉ ህዝቢ ዋላ እውን ንሕና ተረዲኻኒ ኩላና ኢድና ሓፍ ኣቢልና ኣይወዓለት ኣዮ ሓደረት ተረዲኻኒ ሓሶት ምዃና ከዓ ሞናኒዛ ኻ ብቴሌቭዥን ትግራይ ምፅኢላ ኻ ተረዲኻኒ እምበሺ ሓለፍትን ሻዕብያ ህይወታ ከም ዘድሓንዋ እዚ ኩሉ ግፍዕታት መከራታት ምሰብሓ ጓ ዘውረደላ ግን ወታደር ኢትዮጵያ ከም ዝኾነ ተዛሪባ ሕጂ ዝኾነ ይኹን ተግበር ተረዲኻኒ ናብ ኤርትራ ዘምፅዎ ገና ብለካ ኣለኹ ገና ዘይወፃኣሎም ደም ከም ዘሎ ዘረዳእካ በቃ ዘይወፃኣሉ ምሳና ገና ቀፃሊ ከቢድ ዝኾነ ደም ከም ዘለዎም ይዘረዳእካ ሕጂ እውን ይሕንሕኑ ኣለዉ እቲ ግፍዕታት ዶብ ጥሒሱ ኣትዩ ይብሉካ ኣለዉ እዚኣቶም ናይ ዓለም ሕጊ ተዝፈልጡ ነይሮም መን መሲልካ መጀመርያ ዶብ ጥሒሱ ናብ ኤርትራ ናይ ኢትዮጵያ ሰራዊት እዩ ዶብ ጥሒሱ ሰሜን እዚ መብረቃዊ መጥቃዕቲ ጌርናሉ ክብልዎ ከለዎ ተረዲኻኒ ካብኣቶም ሃዲሙ ነቲ ናትና ቦርደር ጥሒሱ ዝኣተወ ሰሜን እዚ እዩ ولا خواجة يكون كهدم ولا يكون سي دوب زت حاسة مجمرة سراوت إثيوبيا نبير ترى يخلوا كم ديرهم شعو مسعود قوم ينيروا كأتخلوا عتق ببلون يروم كم جينا تدوب متحس تجمرة بنا إثيوبيا سراوت دحروا مسعبهم كا نعاتهم كا نداقوا خاش عبيا مسجو حجت تدوب متحس as the beginning كم مجمرة نهري خايب بوت هدراوي خويخا بهاجر لولاونت دوب متحاس ندهر متي ندهر خايا مجمرة دوب زتحاسه سرات إثيوبيا كهدم ولا يخون دوب نحر تتحيسو أبت خباب تردي خان سلام تزيلو توخسن نحر تجميرو تم كل خال إيرتران تاخ قبل كتحسب وأنا بعلون وعلم خلو ولا مريتنا عتيم سيوادو دحني حزوهم قبل لكم تسبين لهم is not وتحدركم زبها نقريله هذا والتعدر ولا من برد كحازة من يترى تخدينه دوب كان حرت حيسو مروخي نو من مكو حازن برد كوي بلو تجاجي من قد ما يسمو يملس زبها ليلنا وتدرنا ويا بوليتيكا كومو خوينو خبك نتين إثيوبيا ناب إيرترا هاديمو زعاتو سراوتهم نخرجوها جنرال باج على بلين اتحاد جنرال أمحارين بعل أبي يزلوا خاني إيرترا بهليكوبتر كيدوم كأخذ زراربهم كبأكر ريناينا أو خلوا مزراري بمو أو خلوا يعتقومو خم بحدش أو خلوا بو متقعت تجميرو بو متقعت زنقبر زنبر أبتوان تقل اتفريسو زعتونا إثيوبيا سراويت نيرو قطتا خان عمل مرسقة بعد زي خلطة في حجي قتاچو ردا مقالة بحر دار يخون أسمرا يخون حجون قنا توسخن وسخن ايلوها روكيت يدرب نيرو اگر كامل جسن دا تدبدبت صغير كاي تريدي خا بكا روكيتن قدم مريت حومس قبروا خا اتو اشعبيا إسرائيل شوعتر عمد سردي خاني اب قبوتات تግራይ برت حبني را حوحات إسرائيل شوعتر عمد كابي خمت حبن كاي سلياني رو شعبيا خا اتو يلو مانم كم زي مرحو خا خيدي لو خا فحرا بلو خا تسون ኢትዮጵያ ከመከለ ካልኩ ሓንቲ ብረት አይረኸበን ስለዚ ሕጁን ዝግበር ዘሎ ፈኸራ ንኻል ደምነት እዩ ባይዘወይ ወድራያ ኣፍሪቂ እዩ
ብልጽግና ኮይኑ እዚ ኩሉ ኢትዮጵያውያን ዝገብሩ ኣብ ትግራይ ተረዲኻና ህዝቢ ትግራይ ሓልዮት የብሉን እዚ ጆኖሳይድ ዘብለካም ፖለቲካ ፕሮፓጋንዳ እምበሪ ኦልሬዲ ብልጽግና ኮይኑ ብጽልዕ ሕወሓት ተረዲኻኒ ምስ ጌታቸው ሳንጡኡን መሸምዑን ጠቕሊሉ ኸይዱ እዩ ንዓና ግድሰናኒ ማንም ይኺድ ኣብ ዘዘራርብ ዘሎ ናይ ውሽጢ ፖለቲካ ኣይኮነን ናይ ሃገር ጉዳይ እዩ ባሕሪ ናይ ኢሳያስ ኣይኮነን መሬት ኤርትራ ናይ ኢሳያስ ኣይኮነን እዚ ሕጂ ባሕሪ ክትብል ባሕሪ ኢሉ እንድሕር ዶክተር ኣብይ መፅኡ ምስ ኢሳያስ ዘለኒ ፀገም ኣነ ንጎኒ ክቐምጦ እየ ምስ ኢሳያስ ይጠጠው ዝብል ምስ ሃገረ ይጠጠው ዝብል ንምንታይ ኣነ ዝቃለሶ ዘለኹ ንኢሳያስ ነቲ ባሕርን ነቲ ህዝብን ብትኽክል ከተመሓድሮ ስለዘይከኣልካ ኣነ ከመሓድረለየ ዝቃለሶ ዘለኹ እምበር ባሕርን ህዝብን መሬትን ንኽጠፋ ኣይኮንኩን ዝቃልስ ዘለኹ እንታይ ልካ ኸ ዓይነቲ ሃገር ያኸ ኣብ ጥቓ ባሕሪ ኮሉ ሱቕ ትብል ኢልካ ሰዋት ዘይንዳማትካ ስለ ዝደለኻዮስ ክትወስድ በቃ ናተይ ክትብል መፃእ ከምቲ ዝገት ኣነ ንነበርኩ ወይ ዝብለካ ዘለኹ ከምዚ ኣብ ዝደገ መፂኦም ዝጎበዙ ካይመስለካ መፃእ ቅድሚ ሕጂ ገቲትናካ ኢና ሕጂ እውን ክትግተት ኢኻ ስጋ ኣብ መሬትካ ዘይመፃእና መፃእ ማንም 150 ሚልዮን ዘይትኸውን ክንግትተካ ኢና ኬሚካል ጋዝ ጌርና ክንኩስተረካ ኢና ልቁምፅ ከነብለካ ኢና ፔሬድ ባሕርና ኢሉ ሓደ ኢትዮጵያዊ ይኹን ቁልሕ ዝበለሰ ፍሊጥ ጌርና ዓይኑ ከነዕውሮ ኢና ዓቕሚ ኣለኒ ኣልያንስ ኣለኒ ኢልካ መፃእ ባሕሪ ኢልካ ኩላት ኣብ ትጅምረላ ኣባይ ክትፈርስ እያ ትረስት ሚ ናይ መን ባሕሪ ደፊርካ ናይ መን ግድብ ጠጠው ኢሉ ክኸይድ ክንረአየ ኢና ንሕስያ የለና ፖለቲካ ወይ ከዓ ኖ እዚ ሸም እዩ እዚ ከዓ ኖ እዚ ክስታይ ዝበሃል ነገር የለን ባሕሪ ኢልካ ሓንቲ ጥይት ክትኩሳ ኮላ እቲ ዳም እብለካ ኣለኹ ኣብ 4 ብ5 ክጭደድ እዩ ናይ መን ዲኻ ባሕሪ ብስዋ ዝመፀ ባሕሪ ደፊርካ ዳ ናትካ ግድብ ጠጠው ኢሉ ክኸይድ ስለዚ እዚ ፖለቲካ ሕጂ መፅኡ ዘሎ ናይ ኢሳያስ ፖለቲካ ኣይኮነን ናይ ህዝቢ ኤርትራ ፖለቲካ እዩ ከም ህዝብኻ ጠጠው ክንብል ኢና ስድራይን ኣደይን ሓብተይን ከተበሳብስ ኣቲኻ ኣነ ናይ ኢሳያስ ጉዳይ ጠጠው ኢሉ ዝረአየካ ነገር የለን ኣብ ጎኒ ይኮነን ቲያጢት ኳ ክትብል ከሎ ኣብ ኣለና ኢና ዋላ እውን ህዝባዊ ኩናት ክንገብሮ ኢና ዋላ ኣብዚ ደገ ክንዋዳእ ኢና ኣደይ ኣብ ኤርትራ እንዳሓረዳ ተረዲኻ ናይ ኢትዮጵያ ሓይሊ ኣብዚ ብጠጠው ኢለ ክኸይድ ክነብር እየ ትብል ተኾንካስ ዓሻ ኢኻ ብለካ ኣለኹ ህዝቢ ኤርትራ ይፈለጥካዮ እቲ ኩናት ኣብ ደገ ዋላ ክኸውን እዩ ኣብዚ ክንዋዳእ ኢና ንሕና ንኣሕዋትና ዘይተመለስናሲ ኣዴታትና የሕዋትና እንዳተጨፍጨፋ ኣብዚ ጠጠው ኢለ ክኸይድ እየ ትብል እንድሕር ኢትዮጵያዊ ዜጋ ኣለካ ኾንካሲ የራኸበና ሽዑ እዚ ጉራ ኣይኮነን ካልኣይ ኸ ኣብ ኤርትራ መራሒ እዩ ዘሎ ኣብ ኢትዮጵያ ግን ተለኣኽቲ እዮም ኩሉ ግዜ ተጎንባሕቲ እዮም ካብ ሃይለ ስላሴ ጀሚርካ መንግስቱ ሃይለ ማርያም ጀሚርካ መለስ ዜናዊ ጀሚርካ ተረዲኻኒ ኩሎም ተጎንባሕቲ ተለኣኽቲ እዮም ንዓና ፀጊምና ዘሎ ኣብ ኤርትራ መራሒ ኣሎ እቲ መሪሕነቱ ግን ንፅቡቕ ነገር ንምንታይ ከም ዘይገብር ኢልና ንቃወሞ ዘለና ምስ ዓለማት ዘየጎንብሕ መራሒ እዩ ዘሎ እዚ ሊደር እዩ ኣብ ኤርትራ ዘሎ ህዝቡ ይኹን ሃገሩ ይኹን ብፅቡቕ ይኹን ብሕማቕ ይኹን ሓኒቑ ዝመርሕ በዓሉ ዝውስን መራሒ እዩ ዘሎ ናይ ኢትዮጵያ ህይወት እኮ ብደገ እዩ ዝውሰን እዚኦም መራሕቲ ትብልዎም እኮ ኣሳሳይቲ እዮም እምበሪ ዲሲሽን ዝገብርዎ ነገር የብሎምን ስለዚ ንፈልጦ ኢና ናይ ኢትዮጵያ ኩሉ ግዜ ናይ ተላእኽነት ባህሪ ኣሎ ዝኾነ ይኹን ናይ ደገ ሓይሊ ኣጀንዳ ተሂብዋ ኣብ ዝኾነ ሰዓት ከም ትመፅእ ንፈልጥ ኢና ንሕና ኤርትራውያን ከዓ ኩሉ ግዜ ድልዋት ኢና ብፍላይ ብኢትዮጵያስ ድልዋት ኢና سيل زي تربح خلت ثلاثة مركب صرنا ندحر تواهبو بقى إذا جبرت تواهيلو كم زقنع نفلتنا كبان عصوان واه ما لازيناكم مسمع لأمريكا مسمع لأوروبا حبرت مسمع لشاينا تزاراريبكو هاجرناكم من نجار إمبورت إكسبورت مرايت كمان خايت جبرسي إذا جبركو نايتو بحيلكو ولكن وش تبوليتيكا تحزو حماق يخونسي استجبر خبان عصوان أبي حزب إيرترا سقال لنا جراي كونن إذا خا زين فلت كونن سلازي عبز متيخا من يوم كم زين فلت جرك حاف كتب لا تخنيخا أتخوينات نيرنا يوينا نفلت وينا كم قايلنا نتصوت تخوينات ترينا سبرا نجبرو ترينا تردي خان خدا نجبرو نعنا بزعبا خوينات بفلا بإثيوبيا زمت حيلي زمك حالنا ما نميلن مال زيناوسي يا عيس ناس أنتكم هيبوكم سمعانو حيل شعبيات فطوروا نيركم
ملس زيناب ابت وانتي نونو خفر ما كنه تزبر نيرو قطتا نونو كوف مبر نيرو شعبي ابت وانتي بحيلي بقى ذاسيت جبارن حدا غنا ابت وانتي مولو ايثيوبيان ايرترا شعبي نيرو زين فطو تاريخ እኮ የለ ስጋ አሶሳ ወለጋ መንዲያትዩ ስጋ 4 ኪሎ መንዲያትዩ ኣብዚ ሜክሲኮ ናይ መኮንኖች ክለብ ዝበሃል ናይ ሻዕቢያ ኮማንዶ አውዶ ታኪቡ ነበር ምናልባት ናይ አሽቱ ሕዋትና ከተታልዎም ትخلኩም ንሕና ግን ቋልዑት ኮለና ስሪና የምና ተገረተ ህዝባው ግንባር ኣብዚ ሜክሲኮ ቁልቁለት ወርድ ድካ ናይ መኮንኖች ክለብ ዝበሃል ናይ ደርግ ዝነበረ አው ኮማንዶ ናትና ታኪቡ ነይሩ ንሕና ተሓንጊርና ሰላም ነው ነርና አቦታትና ሓንጊሮምና ሰላም ነው ነርና ኮማንዶ ሽዑ በዚህ አይነበረን ትብሉ በዚህ ጻድቃን ጀነራል ኳርተርን ካብ ትግራይ ጀሚርካ ስጋ አዲስ አበባ አንተ አይነት ኩናት ከም ዝገበረ ህዝባው ግንባርካ ይገልጹልኩም እቲ ሓቂ ሒስኩም ተተካትዑና ጽቡቕ ነይሩ ኮይኑ ዘየለ ነገር አምጪኹም ግን ንዓና መጀመሪያ ኤርትራዊ ብድፍን ዝርዕድ አይኮነን እዚ በለው ከሎ ሰሓቦ ጉቶቶ መጻናካ እዚ ናይ ራሻ ሓጮጮ ሓጺን እንገለመለን አይርዕደናኒ አነ ቀደም ኢትዮጵያ ኮልኩ ረዕድ ነይረ ኤርትራ አትየ ከተረዲኻኒ ምስቲም ሕዋት ኣብ ግንባር መስዓትኹ ግን እዚ ናይ ሓጺን ሓጮጮ ዋጋ ከም ዘይብሉ ዓባይታ አርዮም ናዮም ታውንጋ ዝቆ ዓቅም ይብሉ መخባኺ ጽባሕ ንጎ ዝብኢና ካአቱ ይብሉና ነይሮም በቲያ ዝበሉና ኸይና ካቢና እቲና ይኻሪና ይይና ኣብ ዓሰም ካይልኩም ጀነራል ዝኣክል ባጫ ደበለ ታከም ዝገበርናዮ ስለዚህ እዚ ቦሮቕ ዓሰም ዘይሕሰብ እዩ ኢትዮጵያ ኤርትራን ኢትዮጵያ ተታሒዝና ክንጠፍተ ዘይኮይናሲ ኣይተገዛእና እንዳበልኩም እንድኹም ኣብ ዝትምክሑ ረዴት እናተቀበልኩም ስጋ ሕጂ ኣይተገዛእና ኢልኩም ትምክሑ ዝተገዘአ ባሕሪ ዘይተገዘአ ባሕሪ የለን ተባሕሪ ተገዝዩ ምስ ኤርትራ ስለዚህ ምስ ህዝቢ ኤርትራ ተጨፍጨፈ ባሕሪ ምስ ህዝቢ ኤርትራ ዝተገዘአ ባሕሪ ብደም አቦታትና ዝመፀ ባሕሪ ብደም ናትና ናቴን ብጾተይን ከዓ ውሕስነቱ ዘረጋገፀ ባሕሪ ነቕ ዘብሎ የለን በዓል ድኳን ኮንካ ክትገዝእ ተመፂኻ ክሸጠልካ እየ ካብኡ ሓሊፍካ ታሪፍካ ዋንነት ገለመልታት ዘጫንወካ የለን እዚያ ክትፈጣለካ ማንም ሰብ ነዚ ኣሚንካ በቃ ብደማዊ ኩናት ከኣቱ የተልካ እቶ ተዘግነ በዲፕሎማሲያዊ ደው ገለመለታት ደው ዋንነት ዝበሃል ባሕሪ ኢትዮጵያ ተረክብና ዋንነት ዝበሃል ሲ ኣይትሕሰብዎ ኖ እሕና ብጅቡቲ ዘሎ ኣካይዳ ኣይተዓመናን ናትኩም ከነካረ ተልካኒ ዲል ገይረካ ካሬካ ኸእለ ካብ ሓሊፋ ግን የለን ካብ ባሕሪ ምሽ ገመላስ ይላል ዋላ እንዳጓሓፍ ክንገብሮ ኢና ንዓና ብዝጥዕመና ድላይና ክንገብሮ ኢና ባሕርና ኣስማይ ኣነ መኪና ተደለይ ጋጭዋ ተደለይ ግምጥላ ተደለይ ሰርሓላ ተደለይ ጠጠው በላ ናታያ ማንም ሰብ ዛረበኒ የለን እቲ ባሕሪኻ ናይ ህዝቢ ኤርትራ እዩ ህዝቢ ኤርትራ ተደለይ ይጠቀመሉ ተደለይ ጉሓፉ ተደለይ ናጓሓፍ ግበሩ ተደለይ አግማለስትዮ ተደለይ ባዕሉ ይሽነሉ ንዓና ይዝምልከት ክንደዚ ባሕሪ ኣነ ናይ ኢትዮጵያ ብጣዕሚ ትገርመኒ ነገር ኣላ ክንደዚ ዓመት ሓንቲ ኣይንጠቀመሉ ታቲካ ሰዋት ንሕና ክንደዚ ዓመት ስለዘይ ተጠቀምናሉ እስክትወስዶ ባሕርና ኣይንጠቀመሉ ዋላ ብሕጁን ኣይንጠቀመሉን ሰዋት ንብረትና እንዲሁ ኣብ ንብረት ከኣቲና ዶ ተተዛሪብና ኢና ንዓ ዓድኻ ይኮነን ኢልኩም እዚ ኩሉ ንብረታት ዘሚትኩም ብመሸማዕ ኣቦታትና ብቢጃማ ኣቦታትና ካብ ገራጆም ሲ ምስኮም ብላሰኖም ሰጉኩሞ እዚ ኮ ዝርሳዕ ኣይኮነን እዚ ታሪክ እኮ ተዘይተፈትሑ ጽባሕን ካልእ ደምነት ኣሎ ሻዕቢያ ንሕና ሕውነት ደመኛና እያ ሕወሓት ትበሃል ኣቦታትና ሲ መካይኖም እንገራጆም ሰሪዖም ከለዉ ሲ ኢዶም ካይተሓፀብ ብኾም ብላሰን ኳ ሰዊጓቶም እዚ ዝርሳዕ ዶ መስለኩም እዚ ዝርሳዕ ህዝቢ ኤርትራ እንድሕር ኣሎ ኮይኑ ካልእ ጉዳይ ኣብ ውሽጥና ደምነት ክጅምር እዩ ስለዚ ሕጂ ቅዱስ ክትዛርቡ ኣይትፈትኑ ኣብቲ ፖለቲካ መፍትሒ ክመፅእ ኣለዎ እዚ ነገር እዚ ኣብ ክልተ ሕብረተሰብ ኣያዋጣና እንተይልኩም ክንዘራረብ ንኽእል ኢና ተዘይኮይኑ ግን ናትካ ቅዱስ ጌርካ ናብቲ ሓደ ሸይጣን ምፅዋት ዘሕልፈኩም የለን በቃ ስምዒትና ስጋ ኣብዚ ተወዲና ደገፍትናን ተቃወምትናን ንሕና ተተቃወምና እኳ ኣቦታትና ኮይን ባሕሪ ተሰዊኦምሉ ኣቦታትና ተሰዊሉ ባሕሪ ሕሊፍና ንህብ መሰለኩም ስለዚ ዘይሕሰብ እዩ ባሕሪ ሙሉእ ህዝቢ ኤርትራ እዩ ሙሉእ ህዝቢ ኤርትራ እዩ ተሰዊሉ ዓፋር ወዲ ዓፋር ዝበሃል ዘረባ የለን ገለና ኤርትራ ፖለቲካ ናይ ኤርትራ ኣብ ባሕሪ ተጀሚሩ ኣብ ባሕሪ ተዛዚሙ ኣነ እዚ ትግራይ ትግርኛ ገለመልታት ገለ ትብሎ ኣነ ኣምነሉኒ ባዕሉ ዲ ይፈልጥ መቸም ኣይዕወትኒ ክድሰቕ ተዘይኮይኑ እዚ ናይ ሃይማኖት ገለ ትብሎ ኣያምነሉኒ ኣነ ብሃገርን ብህዝብን ብንብረታን ብመሬታን ተመፂኻ ብባሕራን ግን እብለካ ኣለኹ ኣነ ኣብ ጎኒ ሰራዊተይ ኣብ ጎኒ መንግስተይ ገለምታ ዝበሃል ነገር የለን ካብ ኢሳያስ ላዕሊ ንዓይ ብፅሓኒ ተባሕሪ ኣነ ውለኹ ቀይሕ ባሕሪ ጠፊኡ ኣነ ኣብ ኣሜሪካ ይነብርኒ
أمانة تما نعي ولا حد حدش هيكون تما لزنبركو دري عصرت قدم ملا عامة عرفت خاخم لسه تمالي ناي ريدو سامورات الشكيم وبعد ما زقوا دو زنبركو حجي تمالي أنا تطوز بركو بحري خدفرون حرمس ود باشاشا أو الرخبنا سلزة بزح خايكون كوينات سب تبزحو كم زي سب بزحو قايل زبلاشو خوميو تشف مبرزة مساك كان نجر ولا حنت نجر إله كلا زيا نمن تايدا عمي دكتور أبي إذن سومال بريزيدنت إسحاق أفوركي ألانس خفترو خلوسي بقى من ما يبركم من إيركم عتاقعكم لبزمن دكتور أبي ملكوعه غير كله ألانس مسجبس مستفترخا أوي تبلو سلزي إحنا بناتاتكم دنيا تنقوا عصابات كنا إحنا هاجرن هزبنا لنا هاجرنا هزبنا بزتعمو دبلوماسينا نقوا عز فرد ناتكم هاجركم قدامكم على كلنا وشتكم جبروا إيرترا منم نجا بتجبروا كنك أوم نخن إحنا إيرترا ما ترينا ويخن نقف نخن نعنا زمركت إيرتراوي أب إمارات إثيوبيا خربح يبلون كبلع خسات يبلون كتكام يبلون لكم سي قاعدكم كم زوجهم منا حج خابز عبا بوليتيكا أنا إيرترا ختزاربوا مسألة بالكمن هنا بناتكم بوليتيكا تزاري بنا الفلتا إيركم عقبوا تزيقون كنا زعبوت كلبي إبرك لكم تمالي حاملوا اللي على زبلنا يو دفيرو ذي بحرنا يفتنا مو أو الرخبنا ساخذ لكم زدلي بحرنا جم ما نمسك تنتان خباي كني ما نم إثيوبيا ونفات بحرنا تنتان خباي أكلنيو نو خمسة تقبلوا لكم ما نم كبرنا يكن مسألة بلون عين فقدوا لنا never and ever بحري إلو زرع الإثيوبياوي تقراوا يخون أورومو يخون أمحارة يخون بينشانغول جامبل I don't give a shit بحرنا ما نم سبري إيتو خب مسألة بلون مول جري ما بينا قدمو بينا حل مدافنا ما بينا ينبلي أبي عمي سهيدا يربا إنك السيمودا ما بينا ينبلي أبي عمي سيتنا يسيحولي